ትግራይ ዘሎ ፖለቲካዊ ውጥጥ ኣብ ዝቐጸለሉ ኣብ ዝሕዚ እዋን ናይ ስልጣን ግዚኡ ድሕሪ 21 መዓልቲ ዝውድእ ጀነራል ታደሰ ወረደ ወይ ከዓ ወዲ ወረደ ክትክእ ዝኽእል መራሒ ተመሪፁ ከም ዘሎን ከምኡ ድማ ኣዛዚ ሰራዊት ትግራይ ክኸውን ዝተዳለወ ጀነራል ተመሪፁ ከም ዘሎን ከምኡ ድማ እቲ ሕዚ ዝወፅእ ዘሎ ሓበሬታታት ብብዙሕ መልክዑ መዘራረቢ ይኸውን ከም ዘሎን ኣብ ሰዓት እዚ እናረኣናዮም ኢና ንርከብ። መነመን እዮም ተመሪፆም ዝብል እውን ብዝርዝር ክንሪኦም ኢና። እዚ ከምዚ ኢሉ እናሃለወ ድማ ጀነራል ታደሰ ወረደ ደብዳቤ ተቐቢሉ ኣሎ ዝብል ትሕዝቶን እንታይነቱን እቲ ደብዳቤን ኣብ ልዕሊ ታደሰ ወረደ ከብፅሑ ዝኽእል ፅዕንቶን እንታይ እዩ ዝብል ድማ ሓቢርና ናባኹም ክነብሎ ኢና። ካብ ኢትዮጵያ ተበጊሳ ሓይልታት መንግስቲ ሱዳን ከተጥቅዕ ዶብ ሒሳ ዝኣተወት ስትራቴጂካዊት ድሮን ኢትዮጵያ ኣብ ሃገረ ሱዳን ብሓይልታት መንግስቲ ሱዳን ተወቂዓ ተሓምሺሻላ። እታ ቲቪ2 ባይራክተር ዝተባሃለት ድሮን ኢትዮጵያ ካብ ኣሶሳ መዕርፎ ነፈርቲ ከም ዝተላዕለትን ካብኡ ተበጊሳ ድማ ነቲ ናይ ሓይልታት መንግስቲ ሱዳን ከተጥቅዕ ከም ዝሞከረትን እዩ እናተዘረበ ዝርከብ። ብዛዕባ እዚ እውን ዝበፅሐና ሓበሬታ ገለ ክነብላኩም ኢና። ዕጡቃት ፋኖ ብድሕሪት ኣብ ዝሓለፈ መዓልታት ዘውፅዎ መጠንቀቕታት ሎማዓንቲ እውን መጥቃዕትታቶም ብምሕያል ኣብ ዝተፈላለዩ ከባብታት ክልል ኣምሓራ ሓያል ዝበሃል መጥቃዕትታት ይፍፅሙ ከም ዘለው ዝበፅሐና ዘሎ ሓበሬታ ቃሊዑ ኣሎ። በዚ መሰረት ድማ ትማሊ ከም ዝሓበርናኩም እቲ ብርሸለቆ ተባሂሉ ዝፍለጥ ዝነበረ መሰልጠኒ ናይ ኢትዮጵያ መከላኸሊ ሰራዊት ኣብ ትሕቲ ቁፅጥሮም ከም ዘእተውዎን ሕዚ እውን ኣብቲ ናይ ጎጃምን ናይ ደቡብ ጎንደርን ከምኡ ድማ ኣብቲ ናይ ደብረታቦርን ኣዊ ከባብን ዘሎ ሓይልታት ፋኖ ድማ ብሙሉእ ዓቕምታቱ መጥቃዕትታት ይፍኑ ከም ዘሎ እዩ ዝበፅሐና ሓበሬታ ቃሊዑ ዘሎ። ክብረት ተኸታተልቲ سلامة عنا هبلي كاب كل كورنا تعلم كينكم مدبات مرب نيوز أب مكهت على تركب كبرات تخاتلتين اللي ما تدلنا يوم حدش تحبريتها حزنا لكم نباهم متينا لنا نمكهت لكم نعدم أب تقرأ يزلو بوليتيكا وتت أبز قد سألوا أبز حزقوان نايسلت أنجزيو دحر عسران حدا معلت زود جنرال ودورد كتك زخ المراحي تماريز خمدولن كم دما أزاز سراوي تقرأون حدش كوزخنا جنرال تماريز خمدولن زود زلو حبريتها تنامل كتيم تركبوا كم زفلت أبز حلفون حبرناكم كم زنبرنا أب تقرأ حزي عبي زبال بوليتيكاو فحفحن وتت انت فتيرو خمزلن افتي غزياو ممحدار زبالن اب مونغو حوحات انت فتيرو زلو عبي خفتت تحاحيزو اب ساعه زي بزحت عين حبريتات نوصيوم زركبو بوغنتي غزياو منغستي يكون بوغن حوحات اوفيشال زخونه حبريتا ولا كنت زي وتا انت خونه ግን بخالوت فلتي نايت وشتينا زبلو سبات خو مدما زبصحنا زلو حبريتات كم زملاخت وغن او وشتم عبي مفللاين فحفحن تفطير خم زلو اب مونغو ود وردن كوم دما اتي كونسل تباهيلو اب زحلفه تادس ورد غزيو محدار كوينو خمرط كلو دحر 3 ورح زتطايش حدا كونسل بدكتور دبرصين زمرح كونسل كوم دما كاب ازز سراويت زماخله كونسل بعل تشعته فصمت ابالات زلو كونسل اباتهم زلو تناي سلطان فللي كوم دما البوليتيكاو فحفح حزون قصيلو لو بزلو ساعات 21 معلت كود ايصبو يخم زلون حدش بريزيدنت غزيو محدار تግራይ ክኸውን ዝኽእል ተመሪጹ ከም ዘሎ ንሱ ድማ ኣይቶ ኣማኒ ኢላ ሰፋ ሕዚ ምክትል ፕሬዝዳንት غزيو محدار تግራይ ኮይኑ ይሰርሕ ዘሎ ከም ድማ ምክትል ኣቦ ወንበር ሕወሓት ዝኾነ ኣይቶ ኣማኒ ኢላ ሰፋ ንሱ ክኸውን ከም ዝኽእልን ንሱ ከም ዝተመረፀን እዩ ዳዊት ከበደ ኣቃልዑ ዘሎ ከምኡን ካልኦት ሓበሬታታት እውን እናወፁ ዝርከቡ እንተኾነ ግን ኣይተ ኣማኒ ኢለሰፋ ከም ዝኽብል ነቲ ሓበሬታ ነጭግወሎ ክቡርሓው ዳዊት ከበደ እቲ ብዛዕባይ ዘሕለፍካዮ ሓበሬታ ፍጹም ጌጋ እዩ ከምዚ ከም እትፈልጦ ንዝኾነ ሰብ ዝምልከት ሓበሬታ ንምስራሕ እቲ ሓቂ ካብቲ በዓል ዋና ሓቲትካ መረጋጋጽ ሕጋውን ሙያውን ግቡእ ከም ዝኾነ ንሓደ ምኩር ጋዜጠኛ ምዝኽኻር ዘድሊ ኣይመስለንን ብዝኾነ ሕዚ እውን ዕላማት ዝተፈነው ሓበሬታ ብዘየገድስ ብዛዕባ ምደባ ሓላፍነት ኮነ ዝርርብ ምስ ሸዋ ዝምልከት ብዛዕባይ ረኺቦዮ ዝብልካይ ሓበሬታ ጻዕዳ ሓሶት ይክብል ገሊጽ ወሎ ምክንያቱ ድማ እቲ ጋዜጠኛ ናይ ኣውራምባ ታይምስ ዝኾነ እንታይ ክብል ይገሊጽዎ ኒ ኣማኒኤል ሰፋ ግዝያዊ ምሕዳር ትግራይ ተገይሩ ተመሪጹ ከም ዘሎ ምስ ኣብይ ኣሕመድ እውን ብምሽጥር ከም ዝተዘራረበ እዩ ተናገሩ ዘሎ ቃልዑ ዘሎ ማለት እዩ ከምኡ ድማ እቲ ሓድሽ ኣዛዚ ናይ ሰራዊት ትግራይ ክኸውን ዝተመረፀ ድማ ጀነራል ወዲ መድህን ዝበሃል ከም ዝኾነ እዩ ሓቢሩ ዘሎ እስኪ ናቱ ዘረባ ሰሚዕና ንመለስሞ ስታሊን ገብረስላሴ እውን ብዛዕባ እዚ ነገር እዚ ዝሃቦ ሕፅር ዝበለ ዘረባ ኣሎ ንሱ እውን ነባኹም ከብሎ ዛሬ ዕለት ህወሓት ጀነራል ታደሰ ወረደን ይተካል ያለችውን አዲስ ፕሬዚደንት መመደቧን አሳውቃለች። እንግዲህ ከ22 ቀናት በኋላ ስልጣናቸውን በይፋ የሚጨርሱት ወይም ስልጣናቸው በይፋ የሚያበቃው የትግራይ ጊዜያዊ አስተዳደር ፕሬዚደንት ሌተናል ጀነራል ታደሰ ወረደ የስልጣን ጊዜያቸው ሲያበቃ
የሚተካቸው ፕሬዚደንት በህወሓት ተመድቦ እየተጠባበቀ እንደሚገኝ ለህወሓት ጽሕፈት ቤት እጅግ ቅርብ የሆኑ አንድ የአብራነት ታይምስ ምንጭ አረጋግጠውልናል። ህወሓት ለዚህ ኃላፊነት የመደበቻቸው ሹመኛ በአሁኑ ጊዜ የጊዜ አስተዳደሩ ምክትል ፕሬዚደንትና የህወሓት ምክትል ሊቀመንበር የሆኑት አቶ አማኑኤል አሰፋ መሆናቸውን የገለጹልን ምንጮች አቶ አማኑኤል ለእጩነታቸው በህወሓት ቀርቦ 9 አባላት ባሉት የካውንስል ስራ አስፈጻሚ ውስጥ በ8 ይሁንታ እንደተሰጣቸው አረጋግጠናል። ሶስተኛው ነጥብ ሌተናንት ጀነራል ብርሃነ ነጋሽ ወይም ወድ መድህን የሚመለከት ነው። ሌተናንት ጀነራል ብርሃነ ነጋሽ ወይም ደግሞ በተለምዶ ወድ መድህን በመባል የሚታወቁ አንጋፋ ታጋይ የትግራይ ሰራዊት ዋና አዛዥ እንዲሆኑ ቀደም ብለን የገለጽነው ካውንስል ስምምነት ላይ መድረሱን ሰምተናል። ከአጋፋ የህወሓት ታጋዮች መካከል አንዱ የሆኑትና ከህወሓት የተሻለ የጠራ ፕሮግራም ያለው የፖለቲካ ድርጅት የለም በሚል አወዛጋቢ ንግግራቸው ምክንያት ከ1 ወር በፊት ከበድ ያለ ትችት ያስተናገዱት ጀነራል ብርሃነ ሰራዊቱን በዋና አዛዥነት እንዲመሩ መታጨታቸውን የሰማ ነው። እንደደወለለት ምንጮቻችን ነግረውናል። በዚህ ሳምንት ብቻ ጠቅላይ ሚኒስትሩ ለወዲ ወረደ የደወለለት 2 ጊዜ ደውሎ እንዳናገረው ሰምተናል። ይሄንንም ጭምር ይሄን ሐሳብ ገዝቶ ሊሆን ይችላል ሰሞኑ በማህበራዊ ሚዲያ ሲወጣ የሰነበተው ንግግሮች ከዚህ የመነጨ ነው የሚሉ መረጃ ወደ አዲስ አበባ አካባቢ አግኝተናል። እና እንደ ሞራል ግንባታም አይዞ ከጎን ነኝ እንደማለትም አዋሪ አካባቢ ሴቶች አደባባይ የሚባል ከዚህ በፊት የምታውቁት ሴቶች አደባባይ የሚባል እዛ አደባባይ ለቤተሰቡ ቤት እንደሰጠው ትላንት በዚህ ሚዲያ ላይ አጋርተናቸዋል። ዛሬ ማረጋግጠናል። በጣም ብዙ ማስረጃዎች አሉ እዛ ቤት ለቤተሰብ እንደተሰጠ። እዚ ከምዚ ኢሉ እናሃለወ ከዓ ጀነራል ታደሰ ወረደ ደብዳቤ ተቀቢሉሎ ትሕዝቶን እንታይነትን እቲ ደብዳቤ ኣብ ልዕሊ ታደሰ ወረደ ከብፅሑ ዝኽእል ፅዕንቶን እንታይነትን እውን በፂሕና ኣሎ። እዚ እንታይ እዩ እቲ ናብ ጀነራል ታደሰ ወረደ በፂሑ ዘሎ ደብዳቤ ሕዚ ኣብ ትግራይ ናይ በጀት ሕፅረትን ናይ በጀት ክልከላን ከምኡ ድማ እቲ ናብ ትግራይ ዝግባእ ዝነበረ ድጎማ ብፌደራል መንግስቲ ሙሉእ በሙሉእ ተዓፅዮ ኣሎ። ነዚ ስዒቡ ድማ እቲ ትካል ትምህርቲ ናይ ትግራይ ሙሉእ በሙሉእ ስርሑ ደው ኣብ ዘብለሉ ሰዓት እዩ በፂሑ ዘሎ። እዚ ኮይኑ ጠጠው እንድሕር ኣቢሉ እቲ ትካል ንሱ ስርሑ ጠጠው ተቢሉ ድማ ኣብ ትግራይ ዝውሃብ ዘሎ ትምህርትታት ሙሉእ በሙሉእ ጠጠው ስለ ዝብል ንዕኡ ንምቋም ድማ ሰላማዊ ሰልፊ ይፈቀደልና ዝብል ናብ ግዜያዊ ምምሕዳር ትግራይ ናብ ጀነራል ታደሰ ወረደ ደብዳቤ ከም ዝተፅሓፈሉን ንሱ ድማ ከም ዝተቀበሎን እዩ እናተሓበረ ዝርከብ ኣብ ሰዓት እዚ እቲ ናብ ትግራይ ስደት ዝነበረ ከም በዓል በጀት ድጎማ ነዳዲ ካልኦት ሓገዛትን ኣብዚ ሰዓት እዚ ጠጠው ኢሎም ዘለውሉ ሰዓት ብዓብዩ ድማ ነቲ ናይ ትግራይ ናይ ትምህርቲ ሴክተር ብዓብዩ ጎድኦ ከም ዘሎ እዮም እቶም ሓለፍቲ እቶም ኣብ ትግራይ ዝንቀሳቀሱ ዘለው ካልኦት ማሕበራት እውን ዝገልፁ ዘለው ማለት እዩ። ክብረት ተኸታተልቲ እዚ ማዕረክ እንደገና ሓደገኛ ከም ዝኾነ ንሓደ ዓዲ ብከምዚ ዓይነት ብድንቁርና ክተጥቀዖ ምሙካርን ከምኡ ድማ ናብ ትግራይ ዝግባእ እቲ ናይ ባዕላ ካብ ዝተሰርሖ ካብ ህዝባ ዝተዋፀአ ግብሪ መሊስካ ክውሃብ ዝነበረ ብምክልካል ዝመፅእ መፍትሒ እንተሃልዩ ያው ኩሉ ክንሪኦ ኢና ንፈልጦ ኢና። ግን እንተኾነ ግን ኣብ ሰዓት እዚ ፌደራል መንግስቲ ዝኸየዱ ዘሎ ኣካይዳ ትክክል ኣይኮነን ብምባል ኣብ ትግራይ ሰላማዊ ሰልፊ ክፅዋዕ ከም ዝኾነን እቲ ናይ ጀነራል ታደሰ ወረደ እሺ ዝብል ናይ ይፈቀደልና ተፈቂዱ እዩ ዝብል መልሲ ይፅበዩ ከም ዘለውን እዩ ዝነገር ዘሎ። ኣብ ትግራይ ካብ ህፃናት ጀሚሮ ክሳብ ዓበይቲ ክሳብ እቲ ናይ ኮሌጃት ዘሎ ስታተስ ማለት እዩ እቲ በጀት ክሳብ ሕዚ ስለ ዘይተለቀቀ ኣብ ሰዓት እዚ ኣብ ሓደጋ ይርከብ ማለት እዩ። ክብረት ተኸታተልቲ ናብቲ ናይ ሓደ ሓበሬታና ክንሓልፍ ከለና ከዓ ካብ ኢትዮጵያ ተበጊሳ ሓይልታት መንግስቲ ሱዳን ክትጥቅዕ ዶብ ጢሒሳ ዝኣተወ ስትራቴጂካዊት ድሮን ኢትዮጵያ ኣብ ሃገር ሱዳን ብሓይልታት መንግስቲ ሱዳን ተወቂዓ ተሓምሽሻ ከም ዘላን ትማሊ እውን ኣብ ናይ ንጎ ፕሮግራምና እውን ከም ዝሓበርናኩም ይፍለጥ እዩ። እንተኾነ ግን ከመይ ካብ ምንታይ ከም ዝተላዕለት ከምኡ ድማ እንታይ ዓይነት ድሮን ከም ዝኾነት ኣይሓበርናኩም ነርና። በዚ መሰረት ድማ ትሕዚ በፂሕና ዘሎ ሓበሬታ እታ ድሮን ቲቪ2 ባይራክተር ዝተባሃለት ናይ ቱርኪ ስርሒት ከም ዝኾነትን ካብ ኣሶሳ መዕርፎ ነፈርቲ ድማ ተበጊሳ ናብ ሱዳን ክተጥቅዕ ከም ዝተለኣኸትን እዩ ዝግለጽ ዘሎ። እንተኾነ ግን እዛ ድሮን እዚኣ ከይተመለሰት ብዝወፈረቶ ቀሪያ ከም ዘላ ክነበስረኩም ንፈቱ ማለት እዩ። ክብረት ተኸታተልቲ ዕጡቃት ፋኖ ብድሕሪታ ኣብ ዝሓለፈ መዓልታት ዘውፅዎ መጠንቀቕቲ ሓዘል ሓበሬታ ሕዚ ድማ ሓይልታቶም ኣሰባሲቦም ኣብ ልዕሊ ዝተፈላለዩ ከባቢታት ናይ ኣምሓራ ማለት እውን ኣብ ከባቢታት ጎጃም፣ ደቡብ ጎንደር፣ ኣዊ ወይ ከዓ ኣብ ናይ ኣገው ከባቢታትን ዘሎ ናይ መከላኸሊ ሰራዊት ዓበይቲ መጥቃዕትታት ይፍፅሙ ከም ዘለዉ ናብ ኢድና ዝበፅሐ ሓበሬታ ቃሊዑ ኣሎ። በዚ መሰረት እውን ኣብ ናይ ዝሓለፈ ፕሮግራምና ገሊፅናልኩም ከም ዝነበርና ብርሸለቆ ተባሂሉ ዝፍለጥ ናይ መከላከያ ኢትዮጵያ መሰልጠኒ ቦታ ተቆፃፂሮም ከም ዘለውን ካልኦት ከባቢታት እውን ኣብ ሰዓት ተቆፃፂሮም ከም ዘለውን እዩ እናተነገረ ዝርከብ። ሰፋሕቲ ከባቢታት ናይ ደቡብ ጎንደርን ናይ ጎጃምን እውን ሓረ ወፂኦም ኣለዉ እናተባሃለ እዩ ዝበፅሐና ሓበሬታ እውን ዘቃልዕ ዘሎ ማለት እዩ። ክብረት ተኸታተልቲ እዚ
ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ሼር ምግባር ከይትርስዑ ከምኡ ድማ ሰብስክራይብ እና ላይክ ምግባር እውን እናገበርኩም ቤተሰብ ኩኑ ክብለኩም ይደሊ እንተ ኣነ ግን ኣብ ዝነበረና ምድላው ዛዚመ ኣለኹ ሰላም